ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። እሺ፣ የቐንየለይ። ምናልባች መብዛሕትኡ ተገሊጹ እዩ። ኣነ ከልዕለን ዝደለኹ ሓደ ክልተ ዝኾና ነጥብታት ግን ቤት ምኽሪ ዝምልከት እዩ። ምናልባች ከም ሕቶ እውን ክኾን ይኽእል እዩ። ኣብቲ ናይ ቤት ምኽሪ ጉዳይ፣ እቲ ናይ ውዕሊ ፕሪቶርያ ናይ ትግራይ ቤት ምኽሪ ፈሪሱ ብግዝያዊ መንግስቲ ይተካእ ዝብል ውዕሊ እዩ ዘሎ። ምናልባች ግን ናይ ክልል ቤት ምኽሪ ፈሪሱ ናይ ከተማን ናይ ወረዳን ናይ ጣብያን ቤት ምኽሪ ይጽናሕ ዝብል ድዩ ኣልይዎ ኮይኑ? ኣብዚ ከም ሕቶ ክለዓል ዝግብኦ ነገር ማለት እዩ። እቲ ናይ ክልል ፈሪሱ ኣሎ ኦረዲ። እቲ ናይ ወረዳን ናይ ጣብያን ይጽናሕ ድዩ ዝብል እቲ ናይ ውዕሊ ፕሪቶርያ? ዋይ ንምንታይ ኩሎ ከም ብሓድሽ ብቲ ናይ ግዝያዊ መንግስቲ ኣሰራርሓ ዘይኸዱ ዝብል ሓሳብ እዩ ዘለኒ። ካሊእ ቤት ምኽሪ ምናልባች ኣብ ጣብያታት ዘሎ ቤት ምኽሪ፣ ኣብ ወረዳታት ዘሎ ቤት ምኽሪ፣ ብፍላይ ኣብ ጣብያታት ከም ቀዳማይ ወያነ ትንርኢ ተለና፣ እቲ ቤት ምኽርስ ኣባላት ቤት ምኽሪ ተኣኪቦም ድዮም ዝዝትዩ ዘለዉ ዝብል ሓሳብ እዩ ክለዓል ዝግብኦ ጉዳይ። ኣባል ቤት ምኽሪ ኣይኮነ እዩ ብጠቕላላ። ንጹር ዳታ የለን። ደጋፊየ ደጋፊየ ተባሂሉ ዝተኣከባ እየን ዝእከባ ዘለዋ። ንኣብነት ኣብ ከተማ መቐለ ኣብ ቀዳማይ ወያነ ኣብ ጣብያ ዘስላሰ ማለት እዩ። ክውኒ ዘይክውኒ ኣባላት ቤት ምኽሪ ዘይኮና ተኣኪበን ንሓደ ሲቪል ሰርቫንት ምክትል ጣብያ ኣመሓዳሪ ከውርዳ እየን ውዒለን። ዘይግቡእ ስራሕትታት እዩ ዝካየድ ዘሎ ብሽም ቤት ምኽሪ ማለት እዩ። ኣብቲ ቤት ምኽሪ ዝነበረ ሰብ ካብ ፍርቂ ብላዕሊ ኣባል ቤት ምኽሪ ዘይኮነ ብርግፀኝነት፣ ብርግፀኝነት ማለት እዩ። ስለዚ ቤት ምኽሪ ብስም ቤት ምኽሪ እናተሸቀጠ እዩ ዝኽወድ ዘሎ እምበር ኣብቲ ተግባርን ሓላፍነትን ናይ ቤት ምኽሪ፣ ናይ ጣብያ ቤት ምኽሪ፣ ናይ ወረዳ ቤት ምኽሪ፣ ሓደ ኣባል ቤት ምኽሪ እኮ እቲ ዝመረፆ ህዝቢ፣ ናይቲ ዝመረፆ ህዝቢ ሓሳብ ኣሰባሲቡ፣ እቲ ዝመረፆ ህዝቢ ኣረዳዲኡ፣ ክለዓሉ ዝግብኦም ናይ ሰናይ ምምሕዳር፣ ናይ ልምዓት ስራሕቲ ኣተኣኻኺቡ እዩ ናብ ቤት ምኽሪ ዝኣቲ። ተዘይኮይኑ እቲ ኸዚ ዘሎ ቤት ምኽሪ ግን ወይ ኣጽድፉለይ፣ ንእገለ ኣጽድፉለይ ተባሂሉ ተመኺሩ ተዘትዩ ዝእተወሉ ኣካይዳታት ውግንና ናይ ሓደ ኣካል ዝኾነ ቤት ምኽሪ እዩ ዘሎ። ኣብታ ቤት ምኽሪ ብተደጋጋሚ ዝተልዓሉ ሓሳባት ኣለዉ እዮም። ስለዚ እዚ ቤት ምኽሪ እዚ ካብ ሕግን ኣሰራርሓን ሕገ መንግስታዊ ስርዓት ዝወፀ እዩ። ስለዚ ንጹር ዝኾነ ኣሰራርሓ ሒዙ ኣይኸድን ዘሎ። ናይ ህዝቢ ሕቶ ዝምልስ ቤት ምኽሪ ኣይኮነን። ናይ ህዝቢ ልምዓት፣ ናይ ህዝቢ ሰናይ ምምሕዳር ዘቃልዕ ዝግምግም ኣይኮነን። መሳርሒ ሓደ ጉጅለ እዩ ኮይኑ ዘሎ ዝብል ተንድምድም ዝብል ሓሳብ እዩ ዘለኒ። ካሊእ ቤት ምኽሪ ከም ቤት ምኽሪ ምናልባች 12 ዓመት ወይ ልዕሊኡ ዝገበረ ቤት ምኽሪ እዩ ዘሎ። እዚ ኣብቲ ሽዑ ዝነበረ ግዜ እቲ ኣባል ቤት ምኽሪ ትምረፅ ተሎ ኣብ ትግራይ 53 ወረዳታት እየን ነይረን፣ ኦር ትሕቲኡ እየን ነይረን። ኸዚ ናይ ትግራይ ወረዳታት 93 እየን ዘለዋ። ሶ እተን 40 ወረዳታት ቤት ምኽሪ የብለን እዩ ማለት እዩ። እዚ ክተሓዝ እኮ እዩ ዝግብኦ። 40 ወረዳታት ዝኣክል ቤት ምኽሪ የብሉ እዩ። ሶ ኣብ ቤት ምኽሪ ናይ ወረዳ፣ ኣብ ትግራይ ናይ ወረዳታት ቤት ምኽሪ ኣሎ ክንብል እንተኾይንና ብኸመይ እዩ? በየናይ ካልኩሌሽን እዩ ቤት ምኽሪ ኣሎ፣ ቤት ምኽሪ ክውሰን ኣለዎ ዝበሃል ዘሎ? ንኣብነት እንተወሲደ ኣነ ኣጋጣሚ ሓደ ወረዳ ዝፈልጦ ዝሰራሕኩሉ እውን ዝተወለድኩሉ ሕንጣሎ ወጀራት ዝበሃል ወረዳ ኣሎ። ሕንጣሎ ወጀራት ኣብ ሰለስተ እዩ ተመቒሉ ዘሎ። ወረዳ ወጀራት፣ ወረዳ ሕንጣሎ፣ ከተማ ዓዲ ጉደም። ኣብነት እየ ዘልዕል ዘሎ። ሶ እቲ ናይ ሕንጣሎ ወጀራት ዝነበረ ቤት ምኽሪ ከመይ ገይሩ ንሰለስተ ወረዳታት ከመሓድር ይኽእል? ንሰለስተ ወረዳታት ክውስን ይኽእል? ኣብ ካልኦት ወረዳታት እውን ተመሳሳሊ ማለት እዩ። ሶ ቤት ምኽሪ ንዝተቋቋመሉ ዕላማ ኣይኮነ ዝውዕል ዘሎ፣ ብስሩ እውን የለን ዝብል ተንወስድ፣ መንግስቲ ከም ግዝያዊ መንግስቲ እውን ሓደ ውሳነ ተዝወስደሉ ዝብል ሓሳብ እዩ ዘለና። ካሊእ ኣብ ናይ ተጠቃምነት መናእሰይ ዝብል እዩ። ተጠቃምነት መናእሰይ እኮ ኣመሓዳርን ናይ ደዓንት ሓላፍን መሬት እናሸርሸሩ ጥራሕ እዮም ዝውዕሉ ዘለዉ። ብሱሩ ግን መንእሰይ ድዩ ዝዕደል ዘሎ? እቲ ተዋሂቡ ዘሎ መሬት ብኮንቲነር መልክዕ፣ ብናይ ደርሁ፣ ብናይ እንስሳት ምርባሕ ተዋሂቡ ዘሎ መሬት ልዕሊ 80 ፐርሰንት፣ ልዕሊ 90 ፐርሰንት ንዘይምልከቶ ዝተዋሃበ እዩ። ገንዘብ ንዘለዎ እዩ። ምናልባት ንመናእሰይ፣ ንስድራ ስውእ ብሽሙ ዝተሸቀጠ ነገር ክህሉ እዩ። ኣብዝሓ ወሲድዎ ዘሎ መሬት ግን ዘይምልከቶ ገንዘብ ዘለዎ ሃፍታም እዩ ወሲድዎ ዘሎ። ስለዚ እዚ ክረአ ክኽእል ኣለዎ። ብስሩ እውን ክፅናዕ ክኽእል ኣለዎ። ከም መንግስቲ እውን ክፅናዕ ክኽእል ኣለዎ። ኣግባብነት የብሉን። ኣብ ገለገሊኡ እኮ ኣጋጣሚ ኣብቲ ከባቢ ናህና ግሪን ኤርያ እያ ዝተባህለት ቦታ ነይራ። ንዝምልከቶ ኣካል ሓቲቱ ተገዲፉስ ንዘይምልከቶ ኣካል ዝተዋሃበሉ ኩነታት እዩ ዘሎ። ስለዚ ኣብቲ ናይ ተጠቃምነት መንእሰይ ብስም መንእሰይ ስኡልካ ሸቐጥ እዩ ዘሎ። እዚ ሸቐጥ እዚ ከቋርፅ ክኽእል ኣለዎ። መናእሰይ ኣብዚ እውን ክንቃለስ ክንኽእል ኣለና። ዝምልከተና ረብሓ ክነረጋግፅ እንተኾይንና ተቓሊስና ክንድሕዝ ክንኽእል ኣለና ዝብል ክንቃለስ ክንኽእል ኣለና። ተወዲብና ክንኸድ ክንኽእል ኣለና። ብዝተደናገረ ሓሳብ ዘለዎ ጉጅለ ተደናጊርና ክንኸድ የብልናን ዝብል ኣተሓሳስባ እዩ ዘለኒ። ካሊእ ኣብቲ ህልው ፖለቲካዊ ኩነታት ክንርኢ ተለና ምናልባት እቲ ጉባኤ ኣካይደ እየ ዝብል ዘሎ ጉጅለ ኣብዚ ሎሚ ኮይና ሓደ ሽብሽብ ኣሎ። ነባራት ተጋደልትስ መሬት ክንወኩም ኢና፣ ገለ ክንገብር ኢና። 30 ዓመት ኣብ ስልጣን ተቐሚጡ ንመንእሰይ ዘረብሐ ጉጅለስ ኸዚ መናእሰይ ኣብ በየ ክፍለ ከተምኡ ብሽም ፕሮፓጋንዳ ተመዝገቡ፣ ኣብ ህወሓት ቤት ፅሕፈት ተመዝገቡ እናበልካ ህዝቢ ንምድንጋር ንምትላል ዝስርሑ ስራሕቲ ደው ይበሉ። ደጋፊ ንምጥራይ ዝግበር ኣካይዳታት ኸዚ እውን እቲ ግዜያዊ መንግስቲ ብኣግባብ ክሪኦ ክኽእል ኣለዎ። ኣብ ጉባኤ ዘይኣተወ ሓይሊ ህወሓት፣ ምናልባት ህወሓት ኣብ ክልተ ተመቒሉ እዩ። ኣብ ጉባኤ ዝኣተወን ኣብ ጉባኤ ዘይኣተወን። ተብ ጉባኤ ዘይኣተወ ሓይሊ ድማ ውዳኡ ከጠናኽር ክኽእል ኣለዎ። ቤት ፅሕፈት ክኸፍት ኣለዎ። መትከላት ኣሰራርሓታት ክወርዱ ክኽእሉ ኣለዎም። ህወሓት ኣብ ክልተ ተመቒሉ እዩ፣ ጉባኤ ዘካየደን ዘየካየደን። እቲ ጉባኤ ዘየካየደ ሓይሊ ብስርዓት ናብቲ ውድብ ክሰርሖ ዝግባእ ደረጃ ክበፅሕ ክኽእል ኣለዎ። እዚ እንተዘይገይሩ ምንም ዋጋ የብሉን። ኣወዳድብኡ ከነፅር ኣለዎ። ናይ ከተማ ናይ ገጠር ካብ ላዕሊ እስካብ ታሕቲ መሓውሩ ክዝርግሕ ክኽእል ኣለዎ። ኣባል ህወሓት እውን ስለ ዝኾንኩ እየ ከምኡ ኢለ ዝናገር ዘለኹ። ስለዚ ብዝተጭበርበረ ኣተሓሳስባ ኣይንኸድን። ብዝተዳቐለን ዝባኸነን ሓሳብ ትግራይ ኣይትምራሕን። ኸዚ እውን ከም መንእሰይ ንጦርነት ዝዕድም ምስ ዘፅነቱና ኣካላት ምስ ንሻዕብያን ፋኖን ወጊኑ ዝሰርሕ ሓይሊ እዩ ዘሎ። ብግልፂ እውን ክነጋገረሉ ዝግባእ። ስለዚ ምስ ሻዕብያ ዝወገነ ሓይሊ እንታይ ክገብረና? ናይ ሻዕብያ ባህርታት ድዩ? ከመይ ድዩ? ሶ ተይ ኣብ ጉባኤ ኣካይደ እየ ዝብል ዘሎ ሓይሊ ምስቶም መሰረታውያን ዝኾኑ ፀለእትና ሓቢሩ ዝኸድ ዘሎ ሓይሊ ስለ ዝኾነ ከም መንእሰይ እውን ነቒሕና ክንከታተል ክንኽእል ኣለና። ከም መንእሰይ እውን ክንቃለስ ክንኽእል ኣለና ዝብል ሓሳብ እዩ ዘለኒ። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። የቐንየለይ። ብመጀመርያ እዚ መድረኽ መናእሰይ ምዝግጃዩ ብጣዕሚ ደስ ዝብል ነገር እዩ። ቅድሚ ኸዚ መናእሰይ ላብ መድረኽ ንፅዋዕ ነበርና። ውግእ ኣጋ ክጅመር፣ ስልጣን ወንበር ብጣዕሚ ትነቓነቕ ተሎ የስታውስ እየ 2012 ገዛ ገብረስላሰ ምንም ምኽክር ለይተገበረ ምግቢ ኣብሊዖም ብድሕሪኡ ውግእ ተበለ የስታውስ እዮ። እሞ ሕዝስ ናቲ ውግእ መንስኤ እንታይ እዩ ኢልና ኸዚ መድረኽ ስለ እዚ ተፈጠረ ብጣዕሚ ቆንጆ እዩ። እና ላብዚ ሓሳብ ይተኣተ ኣለኹም። ብመጀመርያ ኣብ ትግራይ ተደጋጋሚ ኲናት ዝኽፈተሉ ምኽንያት እንታይ እዩ? ልምንታይ ኢና ኩሉ ግዜ ኣብ ኲናት ንነብር እንድሕር ኢልና፣ ኣነ ኸዚ ብባዕለይ ስኢለ ልምልሶ መልሲ፣ መራሕቲ ትግራይና ጸላእቲ ትግራይ ኩሉ ግዜ ናይ ባዕሎም ኣሳይመንት ሂቦም ኣብቲ ናዮም ሓሳብ ዕንክሊል ንብል ስለ ዝገብሩና እዮም። እዚ ማለት ኩሉ ግዜ በተለይ ናይ ትምህርቲ ካሪክለምና ጽልኢ፣ ደጃት እከለ ከምዚ መንደኾን ገበሩ፣ ሃፀይ እከለ ዝበሃሉ እዚ ገበሩና፣ እዚ ገበሩና፣ ትግራዋይ ጅግና ኢኻ፣ ገለ ኢኻ እንዳተባሃለ ጸኒሑ፣ እቲ መንእሰይና ኣንሕና ዋላ ብሙሉእና በቃ ስኡና ነውጠኛታት ተዋጋእቲ ገይሮምና። ሕዚ እንታይ እዩ እቲ ተሳትፎ መናእሰይ ንልምዓትና ንሰላም ዘይኮነስ ኩሉ ግዜ ኣብ ውግእ ትኾን ተሎ እዩ ዘሎ በቃ መናእሰይና። ኣብ ውግእ ጥራሕ እዮም ደልዩና። ዝኾነ ከምዚ ብጣዕሚ ከምዚ ዓይነት ተሳትፎ፣ ልምንታይ ኢና ውግእ ነካይድ ኣለና፣ ልምንታይ ኢና ታእሽሙ ነካይድ ኣለና ዝብል መድረኽ ኣነ እንድዒ ብዙሕ ግዜ መድረኻት ተዓዲመ እየ። ከምዚ ዓይነት መድረኽ ርኢና ኣይንፈልጥ። ከምዚ ጅግንነት ሰሪሕና እዚ ታእሽሙ ገበርና እዩ ዝብል። ካብኡ ትመጽእ ተለኹ እቲ መፍትሒኡ እንታይ ክኾን ዝግብኦ? ናይ ትምህርቲ ካሪክለምና ውግእ ቀስቃሲ ክኾን የብሉን። ንኣብነት ውግእ ኣዕናዊ ምዃኑ በቃ ትኹረት ክገብር እኒኦ። እዚ ኣነ ከም ዝመስለኒ እሱ ኢለ ዝኾነ ለነኽዎ ታሪኽ ናይ ጃፓን ማለት እዩ። ጃፓን ኣሜሪካ ብኣቶሚክ ቦምብ ኣብ ሰከንድ ልዕሊ 270 ገለ ሽሕ ኣውዲማትላ ዝሃለወት ማለት እዩ። ጃፓናውያን ክሻዕ ከዝለቆም ውግእ ሕማቕ ከም ዝኾነ እዮም ለምህርዎ እምበር ኣሜሪካ እዚ ገይራትና ኢሎም ኣሚሮሞም ኣይፈልጡን። ዋላ ሙዝየሞም ዝወዓሉ ናይ ሰላም ሙዝየም እዩ ዝብል። ኣብ ጎግል ኣቲኹም ትርእይዎ ትኽእሉ ኢኹም። ንመስታወሻ ሓንቲ ህንጻ እዮም ሓዲጎም ካብዚ ኩሉ ዝዓነወ ህንጻ ማለት እዩ። ካብኡ ሃም ህዝቢ ኸ እንታይ ኢና ተሳሒትና ኩሉ ግዜ ላብዚ ኩነታት እዚ ንኣቲ ኣለና። ዞሮ ዞሮ ስሕተቱ ናቲ ህዝብና ባዕሉ እዩ። ኣንሕና ብጣዕሚ ስለ ንረስን እዩ። እሶም ንባዕሎም ኣጀንዳ ክፈጽሙ ክብሉ ዝኾነ ኣሳይመንት ይሁና እሞ ኣንሕና ንረስን ባዕልና ስለ ንስሓት ኢና እምበር ሓደ መንግስቲ ውግእ ክኸፍት ደልዩ መቸም በዓል ወታደር ኮይኑ ይዋጋእ ኢለ ኣዩ ሒዙ ዝዋጋእ መንእሰይ ሒዙ ዝኸድ ቀለብ፣ ሎጂስቲክስ፣ ገንዘብ፣ ኩሉ ነገር ካብ ህዝቢ እዩ። ለኣና የራስነና እሞ ኣንሕና ሓዊ ንጠጠቐሉ። ካብኡ መጨረሽኡ ግን እንታይ ይኾን መሲልኩም? ሕዚ ንኣብነት ኣነ ማለት እዩ ካብቶም ተመለስቲ ሓደ እየ። ተመሊስና። ሕዚ ኦሪየንቴሽን ትወሃበና ተሎ እንታይ ኢና ተባሂልና? ን1985 ዝነበረ DDR ብፍጹም ኣይድገሚ። ተጋዳላይና ብጣዕሚ በዲልናዮ ኢና። ተበዲሉ ኢና፣ መጨረሻ ኢና በዲልና። ሕዚ ግን ብደንቢ ጌርና ነስተኻኽልና ተባሂሉ። ካብኡ ቀጥታ ምስ ተመለስና ናይ 3 ወርሒ ደሞዝ ተዋሂብና፣ ናይ 3 ወርሒ ሕሩጭ ከዓ ክወሃበኩም እዩ ተባሂልና መፂና ላ ክፍለ ከተማና ማለት እዩ። ምስ መጻና ግን ኣብዚ ዘለኹም ተመለስ ሰራዊት ትፈልጡኹም። ናይ 2 ወርሒ ተዋሂብና፣ ንሓንቲ ወርሒ ግን ተበሊዕና ቀሪና ኢና። ኖርማል በቃ እቲ ረስኒ ድሮ ተሓዲጉስ ተጋዳላይ ተረሲዑ መሊሶም ከዓ ኸዚ ላብ ናባዕሎም ላብና ግሊ ውጥጥ ኣትዮም እኒኦ ማለት እዩ። እና ኣንሕና ህዝቢ ኩሉ ግዜ ዝኾነ ነገር ትብል ተሎ መራሒ ወይ ሃምዚ ገይሩ በቃ እከለ ሃምዚ ገበርና ዝኾነ ጽልኢ። ኸዚ ንኣብነት እሊ እከለ ጸላእትና እዮም እናበለ ጸኒሑሲ ኣብ ፖለቲካስ ቀዋሚ ጸላኢ የለ ኢሉ እንደገና መሊሱ ምስ ሻዕብያ ፋኖ ገጢሞም ኸዚ ካሊእ ርክብ ትጅምር ተሎ ብጣዕሚ መሕዘኒ እዩ። እና ኣብዚታት ስለ ዝኾነ ህዝቢ ኣንሕና ንረግዕ እኒአና። ኩሉ ግዜ መንእሰይ ዝኾነ ተቓላሲ ኣካል ይደሊ ስለ ንህከ እዩ እምበር ባዕልና ተንቃለስ፣ ባዕልና ተወዲብና ዝኾነ ሕቶና ተንሓትት። ኸዚ ንኣብነት ኣነ ካብ ክፍለ ከተማ ዓይደር ጣብያ ማርያም ደሓና ቅድሚ ኸዚ ዝኾነ ምምሕዳር ነይርና፣ ብባዕሎም ዝሸምዎ ኣብቲ ናብ ቤት ምኽሪ ሕመቓት ገለ ክበሎ ስለ ዘይኽእል ማለት እዩ። እና ባዕሎም ኣምፂኦም ከፍ ለበሉና ምስለኔ ነይሩ። ተወዲቡ መናእሰይ እቲ ጣብያ ኣመራርሓ ነበረ ብትሶም ዝበልዎ ማለት መዓት ዕንቅፋት ገጢምና በንቂርናዮ ኢና። ካብዚ ኩልኹም ጣብያታት ተመክሮ ትወስዱ ይግባእ። ኸዚ ናብ ዓድና ናብ መናእሰይ ሕቶ ዝሰምዕ ኣመራርሓ ተኺልና ኢና። እዚ ኢና ንገብር። ማንም መንግስታዊ ኣካል መፂኡ፣ ማንም መንግስታዊ ኣካል መፂኡ ስኻ ስለ ዝተዋጋእኻ፣ ስኻ ሓውኻ ስለ ዘሰዋእኻ ወይ ኣካልካ ስለ ዝጎደልካ ብተኣምር ለኣኻ ሓስዩ ስነ ስርዓት ወይ ዝኾነ ኣመራርሓ ከስተኻኽለልካ ይኽእል እዩ። ባዕልኻ ኢኻ ተስተኻኽል። ማንም ሰብ ከስተኻኽለልካ ስለ ዘይኽእል ሃካይ ንኹን። ኣብ በቢ ጣብያና፣ ኣብ በቢ ቁሸትና፣ ኣብ በቢ ከተማና እንወስዶ ገዛ ዕዮ ባዕልና ወሲድና ገዛ ዕዮና ንስራሕ። ካብኡ ናብ መሬት ጉዳይ፣ ሕዚ ንኣብነት ናብ መሬት ጉዳይ እኒኦ። ኣነስ ግርም ድብለኒሲ፣ ያው ወዮ ደኣ ዓድና እዩ እምበር፣ ኩሉ ግዜ መንእሰይ ትግራይ ንራያ፣ ለወልቃይት ለሑመራ ኢልና ንዋጋእ ዓድና እዩ ስለ እንብል ማለት እዩ። ብጣዕሚ ዝገርም ግን ኣብዚ ና መሬት ጉዳይ ንኣብነት ናብ ፈለግ ዳዕሮ ልዕሊ 21 ዓመት ዝገበረ እኒኦ፣ ናብ ጣብያ ማርያም ደሓን ልዕሊ 16 17 ዓመት ዝገበረ እኒኦ፣ ብሙሉእ ነብ ዙርያ መቐለ ዘለዋ ማለት እዩ። እዚ ለይፈትሕ ላራሰነ ናብ ውግእ ለእትወና ዕድል ኣይንሃቦ። በቃ ለዋፀና ሰላም ሰላም ጥራሕ እዩ። እና የቐንየለይ ወዲአኒ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። እሺ፣ የቐንየለይ። እዚ መድረኽ ለዳለኹም መናእሰይ ካብ መንጨብጨብቲ፣ ካብ ሳዕሳዕቲ ናብ ባዕሎም ቃልሲ ክመፁ ዝገበርኩሞ ፃዕሪ ጀሚርኩሞ ኢኹም፣ ገና ንሕና ንቕፅሎ ኢና። እዚ ዝገበርኩም የቐንየለይ ክብለኩም ይፈቱ መጀመርያ። ካብኡ ዕድላትን ፈተናታትን ሕድሪ መናእሰይ ይብሎ። ዕድልና ክንጥቀም፣ ፈተናታት ከጋጥሙና፣ ሕድርና ክንፍፅም ተኾይንና መናእሰይ መጀመርያ ክንህሊ እኒና። ክንስደድ የብልናይ፣ ክንሞት የብልናይ። እዚ ተገይርና ኢና ክንህሊ ኸ እንታይ ክህልየና እኒኦ? ኢኮኖሚና ክነደልድል እኒና። ኢኮኖሚና ክነደልድል ግዝኣትና ክምለሰልና እኒኦ። ስራሕ ዕድል ክፍጠረልና እኒኦ። ግዝኣትና ክነመልስ ኸ ሃመይ ጌርና ኢና ነመልስ? መንግስቲ ኣብዚ ቁርፅ ዝበለ ነገር እኒአዎ ዶ? ፕላን ኤ ፕላን ቢ ኢሉ ለዳለዎ እኒአዎ ዶ? መናእሰይ ኸ ናብ ባዕልና ንመንግስቲ ጥራሕ ኢና ንፅበ? ንግዝያዊ መንግስቲ? መንግስቲ ብዙሕ ዕንቅፋታት ክህልዎ ይኽእል እዮም። ብፌደራል መንግስቲ ይኹን ካብ ክልል ኣምሓራ ይኹን ካብ ውሽጢ ይኹን ዕንቅፋታት ከጋጥምዎ ይኽእል እዮም። ኣብዚ ናብ ባዕሉ ፕላን ቢ ፕላን ኤ ኢሉ ከዳሊ እኒአዎ። እዚ ተኾይኑ እዚ ኲናት መብዛሕትኡ መንእሰይ ሃም ልመስለኒ ተራሲኑ ግዛዕ ጥራሕ ተለይኮነ መሬተይ ተወሪሩ ኢሉ እነይ ተደፊራ ኢሉ ለሎ ወፀ ጥራሕ ብምርሳን ለይኮነ ምርሳን ነይርዎ እዩ በርግፅ። ግን እሱ ለነይሩ እቲ ዕላማ ግን ተጨውዩ መጨረሻ። እቲ መንእሰይ ንዕላማ ኢሉ ወፂኡ ንዕላማ ኢሉ እዩ ተሰዊኡ። ኣነ ዕላማ ለይብለ ኣይስዋእ እዩ። ኮሚደር ለትነጥበኒ ይደሊ። የኾነ ጥይት ናይ ይቐትለኒ ሓንቲ ኮሚደር ጥይት ትለኒ ይደሊ ብለ ዕላማ ለይኣምነሉ ኣይኣምነሉ። ኣብዚ ግን ዕላምኡ ተጨውዩ ኣሎ። እቲ ዝተጨወየ ዕላማ ሃመይ ገይሩ እዩ ክምልሶ ኢለ ኣሎ። ክጠዓስ የብሉ። ኲናት ኣካይደ ክካየደ ይነበሮ እዩ ትኽክል። ግን ኣካይዱ እንድዩ ተሰዊኦምና እንድዮም ጎዲሎምና እንድዮም። ንኦም ሃመይ ጌርና ንሕውዮም ኢና ንብል ዘለና እምበይ ኣብ ጣዕሳ ክንነብር የብልና። ኣብ ጣዕሳ ተኾይና ኣይንሓዊ ኢና። ትግራይ ክትሓዊ ተኾይና፣ ሃም መናእሰይ ትግራይ ክንሓዊ ተኾይና፣ ሃም ከተማ መቐለ ክንሓዊ ተኾይና ግን መጀመርያ እቶም ኣብ ኲናት ተጎድኡ ስድራ ስውኣት ይኹኑ፣ ቆሲሎም ዘለዉ ይኹኑ፣ መንግስቲ ሓገዝ ይግበረሎም፣ ንክሕከሙ ንግበር። ብምቕፃል ግዝኣታዊ መሬትና ነምልሰሉ ዕድል ነመቻችል። ግዝኣታዊ መሬት ክብል ተለኹ ግን እዛ ሽጉጥ ትመስል ትግራይ ይኾን ኸ ኣነ ግዛእ እሱ ኣይኣምነን እዩ። 30 ኪሎ ሜትር ካብዚኣ ክወድ በሉ ሽኸት እኒኦ ተሸይጡ እዩ። እሱ ንዓየ ክቃለሰሉ እየ ደሊ። እዚኣ እያ ክልልኻ ስለ ዝተባሃልኩ ኣነ ብቲ እንትን ክኸደ ይደሊ። እዚ ግዝኣትና ካሊእም እኒአና ኣብ ርግለ ይኹን ካሊእ ይኹን ሳምቲንግ ገዛኢ ነበረ ፓርቲ ለየልዕሎም ደፊሮም ለልዕልዎም እኳ የለዉ መብዛሕትኦም ፓርትታት ትግራይ። ሓደ ክልተ ርኢ ኣለኹ። ባይቶና ዓባይ ትግራይ ይብል እዩ። ንመን ንመን ሃም ዝሓወሰ ዝርዝሮ ይፈልጦይ። መን ይበሃል ፓርቲ ትንሳኤ 70 እንደርታ እውን ይብሉ እዮም። ንምልስ ኢና ናብ ዓፋር ንኸደ ግዝኣትና ኢሎም ብግልፂ ዘቕመጡ ሰም እዮም። ብዙሕ ሽም ይወፆም እዩ። ፀቢብ ይበሃል፣ ግዛዕ ይበሃል። ፀቢብነት ብሽም ድዩ? ፀቢብነት ሲ ብተግባር ኣብ መን እዩ ፀቢብ? ፀቢብ ልብል ኣነ ዝቕበሎ ብሽም ትግራይ ላመሓለ ናብ ስድራ ቤቱ ልሽጎጥ፣ ትግራይ ልሸጥ፣ ትግራይ ልኸፋፍል እዩ ንዓየ ፀቢብ ልበሃል። እምበይ ራያ ስለ ዝበለ፣ ተንቤን ስለ ዝበለ፣ ዓዲግራት ስለ ዝበለ፣ ዓዲግራት ኮይኑ፣ ዓዲግራት ዓዲግራት ኢሉ ፀገም ዓዲግራት ዝፈልጥ ወዲ ዓዲግራት እዩ። ወዲ መቐለ ለው ናብ ፀገም ናብ መቐለ ይፈልጥ። ወዲ ተንቤንም ከምኡ፣ ወዲ ዓድዋም ከምኡ። ናብ ከተማይ ፀገም ተልዒለ ኣነ ፀቢብ የኾንኹ። ኣብ ከተማይ ለሎ ይብል ካሊእም ከምኡ። እዚ ፀቢብነት የኾነ። ምኽንያቱ ኣብ ቀረባና ዘሎ ኢና ፀገምና ንፈልጦ። መብዛሕትኡ ግዜ ግን ከምኡ ዓይነት ጸበብቲ ይበሃሉ እዮም። ሕጽር ከብሎ እየ። እሺ። ካሊእ ብሄራዊ ጅግና ይበሃል ነይሩ። መብዛሕትኡ ኢና ብሄራዊ ጅግና ንብሎ መን እዩ? ተቓለሰ ድዩ? ቃልሲ ኸ እንታይ እዩ? ሰላማዊ ቃልሲ ድዩ? ብረት ዝተኮሰ ድዩ? ሕዚ ኣባና ብረት ዝተኮሰ ኢና ጅግና ንብሎ። ሰላማዊ ቃልሲ ዝገበረ ኸ? ጅግና ማለት ልጭቆና ልቃለስ እዩ። ጀጋኑ እንድሕር ልጭቆና ልቃለሱ ኮይኖም፣ እቶም ህወሓት ይጭቁን ኣሎ እዩ፣ ይጨቁን ኣይጨቁን፣ ኣነ ናይ ማንም ፓርቲ ደጋፊ ኣይኮንኩ፣ ይጨቁን ኣይጨቁን፣ ይጭቁን ኣሎ እዩ ኢሎም ልቃለሱ ነበሩ፣ ከም ጅግና ክረኣዩ እኒኦም። ብረት ተኮሱ ተኮይኑ ድማ ኩሉ ልትኩስ ከም ጅግና ክቁፀር እኒኦ። ኣባና ግን ፈሊኻ ምባል እኒኦ። ጸለመ ግዛዕ ተጸሊምና ግዛዕ ምዛዕ ይበሃል ነይሩዋ። ንዕላማኻ ኢኻ ተጸልመካ። ጸለመ ልዕለ ብኻ ተጸሊምካ የጸሊሞ እዩ። ሸብ ግን ሽሙ ግን ክበሃው እኒኦ። ስለ ዝተኮሰ ጅግና እዩ ተባሂሉ ናብ ህዝቢ ሓደራ እንድሕር ዝጠልም ኮይኑ ጀነራል ይኹን ኮኸብ ይደርብ ጠሊሙ እዩ ክበሃል ኣለዎ፣ ሽሙ ክረክብ ኣለዎ። ጅግና ተኮይኑ ግን ስለ ህዝቢ ተተቓሊሱ፣ ስለ ናየ ተተቓሊሱለይ ኣነ ጅግናይ እዩ። ንሓደ ፓርቲ እየ ዝቃለስ ተይሉ ግን ዋ ንዓየ ዘይድግፎ ፓርቲ ተኮይኑ እየ ጅግናይ ማለት እዩ ብሓፂሩ። ኣብዚኣ ክቋርፅ እሞ ናብ መጨረሻ እንትን ክብሎ ልደሊ ግን ዘይተተንከፈ ነገር፣ ከም ተጋሩ ብሄራዊ ዕርቂ ክንገብር እኒና። ብሄራዊ ዕርቂ ክብል ተለኹ፣ ተጋሩ ኣብ ብዙሕ ኢና ተበቲና። ኣብ ወለጋ ኣለዉ፣ ኣብ ዓፋር ኣለዉ፣ ኣብ ኤርትራ እኒዉ። ገሊኦም ናብ ኣምሓራ ተገዲዶም ድዮም ኣምሓራይ ኮይኖም? ብጸለመ ድዮም ተድሂሎም ለበሉ እኒዉ። እዚኦም ብልኾነ በደላት መንነቶም ክሒዶም ልኸዱ እኒዉ። ንዚኦም ይቅርታ ኢልና ይቅርታ ተባሂልና ብሄራዊ ዕርቂ ገይርና ናብ ሓደ ንመጽእ እኒና። ከም እንደገና ሪፎርም ንገብር እኒና። ብሄርና ክስተኻኸል ተኾይኑ፣ ችግርና ክፍታሕ ተኾይኑ፣ ላተጸላለምና ላተኸፋፈልና ለይኾነ ትግራዋይ እዩ እንብሎ ስግር ዶ ብሎ ኣለለ። በቃ ኣነ ትግራዋይ እዩ ተይለ ኤርትራ ለሎ ንኣየ ሓወ እዩ። ኣብ ካሊእ ለሎ ልድግፎ ፓርቲ ሃም ድሊቱ፣ ለኣምነሉ ፖለቲካ ሃም ድሊቱ። ትግርኛ እናገር እየ ተይልኒ ግን ኣብ ድሊቱ ይሃሊ፣ ከም ሓወይ ክሪአኒ ኩልና ላ ብዙሕ ሓሳብ እሱ ክነብል እኒና። ክንስብሰብ ተኮይና ማለት እዩ። ሕዚ ፋሕፋሕ ኢና ንብለና። ገና ፋሕፋሕ ኢልና ኢና ኣብ ተወሰነ ዓመታት። ሕዚ ፋሕፋሕ ስለ ንብለና ብሄራዊ ዕርቂ ገይርና ናብ ሓደ ንሰምር ኢና ይብል። ካብ የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። የቐንየለይ። ካብ ክፍለ ከተማ ዓይደር ናይ ሓንቲ ጣብያ ኮሚሽን ሃርበኛ መተሓባበሪ እየ። ኣብዚ መድረኽ ትርከብ ተለኹ ብዙሕ ግዜ ኣኼባታት ይእከብ እየ፣ ብዙሕ ግዜ ይሳተፍ እየ። ሃምዚ ንመናእሰይ ተባሂሉ ፍልይ ዝበለ መድረኽ ብምምፅኡ ግን ብጣዕሚ ነዚ ፕሮግራም ስለዘጋጀኹም ክብሪ ክገልፅ ይፈቱ። ኣብዚ ሰዓት እዚ መንእሰይ ልክዕ ከምቲ ናይ ቀደም ትኩስ ሓይሊ እዩ ይበሃል ነይሩ። ትኩስ ሓይሊ፣ ትኩስ ሓይሊ፣ ትኩስ ሓይሊ እናበሉ ናብ ትኩስ ሓዊ እትዮምና እሞ ኸዚ ግን ዝሑላት ሓይሊ ኢና እኒና። ዝሒልና ነዚ ትኩስ ነገር ነጥፍእ እምበይ ኣብ ርእሲ ትኩስ ትኩስ ዝውስኽ መንእሰይ ክህሉ ይኽእል እዩ። ግን ሃም ክፍለ ከተማ ተረኹ ኣብና ኸዚ ግዜያዊ መንግስቲ ትግራይ ኣብ ለለዎ ብጣዕሚ ተደለይቲ ካብ ዝኾኑ ኮሚሽን ሃርበኛ ና ጣብያታትና ቱ ማሕበር መናእሰይ ጉዳይ መናእሰይ ዙና ቀደም ኣብኡ ይረአዩ። ቱ ምምሕዳር ና ጣብያ ይኹን ና ወረዳ ኣብኣቶም ክሰርሕ ይደሊ። ቱ ግዜያዊ ምምሕዳር ልምንታይ ኢሉ ኣብ ታሕቲ ወሪዱ ለይሰርሕ? ለኣና እውን ኣብ ስግኣት ከሕድረና ልደለየ ይመስል። ኣብነት ኩሉ ግዜ ኣነ ላብ ወረዳ ክፍለ ከተማ ዓይደር ብስራሕ ጉዳይ ኣብ ዝኾንክዎ መዓልታዊ ዳርጋ ቡና ኣብኡ እየ ዝሰቲ። ኩሉ ግዜ ቡና ካብኡ ሓሜት እዩ። ምኽንያቱ ግልፂ እየ፣ ኣነ ባይዘወይ መዓት መድረኽ ለኩዕ ስለ ትፈልጡኒ ግልፂ እየ። ሓቂ ሒዝካ ሰብ መንገዲ ትሃርስ። ኩሉ ግዜ ናብ ቢሮ ትኣቱ ከለኻስ ናብ መን ደጋፊ ኢኻ ይብሉኻ። ምኽንያቱ ብድሕረይ ልዕሊ 700 ኣባላት እኒአው። ምልስ ሓርበኛ። ናይ መን ደጋፊ ኢኻ ትብል እንተለውስ፣ ናይ ጋንታ መቐለ 70 እንደርታ ኩዕሾ ኢሉ እስካዕ ሕዚ መልሰይ። እዛ ርግፀኛ፣ ምኽንያቱ ውሽጠይ ሰላመይ ለምፀለይ ሃምዚ መንግስቲ ትክክለኛ ጠጠው ኢሉ ልኾነ ሓሳብ ትበካ ተሎ፣ ሓሳብ ትለዋወጥ ተለኻ፣ ሉቲ ህዝቢ ለ ኣብ መሬት ወሪዱ፣ ኦ፣ ንኣከለ ደጋፊ ትበሃል ተሎ፣ ሪሊ ደስ ይብለኒ። ማንም ዋስትና ክወስደለይ ይደሊ። ምኽንያቱ ዋስትና ከምፅእ ልኽእል መፍትሒ ባዕለይ እየ። ኣብነት፣ ኣብ ጣብያታት ተብ ልግበር ናይ ህወሓት ኣኼባ ነበረስ ውድብና ነድሕን ዝብል ነይሩ። ኣጋጣሚ ብድሕሪት ሓደ ብፃየይ እኒኦ መሳርሕተይ ጋይም ዝበሃልስ ኣብቲ ኣኼባ ልወሰዱና ናብቲ ኣኼባ ብዛዕባ ናይ መናእሰይ ልምዓት ልቓሕ መሙቻ ኢሎም ኣብ ውሽጢ ምስ ኣተና ኣብ DSTV እዩ። ኣብ ውሽጢ DSTV እዮም ሓቢኦምና። ውድብ ነድሕን ምስ በሉስ ኣነ ርእሰይ ሓጭንየኒ እሞ ውድብ ላ ኣይተድሕነኒ እምበይስ ኣነ ሃምቢየ ለኣ ከድሕና ኢሉስ ዝወፅእ ብለስ ኩለና ምስ ወፃናስ እስካዕ ኸዚ ርግፀኛ ምጭብጫብ ይኾነ ብጣዕሚ ልሕዝን። እስካዕ ኸዚ ሰብሱ ኣብ መስርሒ ቦታ የተሳተፈ፣ ኣብ ኮንቲነር የተሳተፈ ግን ሕጋዊ ኣብ ኣየር ሽም ዝርዝሩ ለሎ እዩ። ኣኼባ ኣክቦም 400 ሰብ ይብሉኒ እሞ ብዛዕባ እንታይ ትብሎም ተለኹ ብዛዕባ እንታይ ምዃኑ እውን ነግረካ ይብሉኒ። ስለዚ ኣነ ብዘይ ፍቓደይ ናብ ለይደልኽዎ ሓዊ ከይኣቲ ኣይእክብይ ኣብ ለልኽዎ ሰዓት ግልፂ ምክትል ኣመሓዳሪ፣ ኸዚ ኣመሓዳሪ እኒኦ እዚ ጣብያ ኸዚ ተመሪፁ ምብላዕ ልምውልዑ ዝብኢ ዓዲ ይብልዐና። ስለዚ ሒዝካለይ ምፃእ ኢሉኒ። ኣነ ዝብኢ ዓደይ ኢለ ክበልዐኒ ይደሊ፣ ዝብኢ ጓና ኢለ ክበልዐኒ ይደሊ፣ ሰላም እየ ልደሊ፣ ክነብር እየ ልደሊ። ሳልሳይ፣ ብስሩ ኸቲ ምምሕዳር እንታይ ይመስል ዝበሃል ነገር ግን ግዝያዊ መንግስቲ ተስጢምኩም ትሕዙልና ኸዚ ለጥይቑና። ምኽንያቱ ንኣኻትኩም ኣሚንና ክንንቀሳቐስ ወይም ለውጢ ስለ ዝደለኹም እዩ፣ ወይም ኑቲ መንእሰይ ልናጋ ንግሆ ዓምዲ ገዛ ክትኾኑና ኢኹም ኢልና ኢና። ዕድመ ልክዕ ንህወሓት እናበልና መፂናስ እንትርፊ ሓፂነ ነብስና ምግቢ የብልናይ፣ መዓንጣና ብሱር የብልናይ። ሓጫውን ኢና ተሸኪምና መፂና። መዓት ሰብ እኒኦ ብጥሜት ዝውዳእ። መዓት ሰብ እኒኦ ከዓራት ለይለዓል። ንሕና ኣባ ወንበር፣ ንሕና ኣባ ወንበር ንበል ግን እቲ ህዝቢ እዩ ዝጉዳእ። ብሱሩ ሃብ መንእሰይ ንሪኦ ተለናስ ድሕሪ 27 ዓመት ምብላዕሲ መበል 28 በቃ የበሃል እዩ ድዩ? ናይና ሕቶ እዩ፣ ናይ መናእሰይ ሕቶ እዩ። በቃ ይፀጊባይ መናእሰይ ንዕስቲ ተረከቡኒ ይበሃል እዩ። ንሕና ናብ ክፍለ ከተማ ዓይደር ኣመሓዳሪት ኣብ ቅድሚ 1500 ሰብ ገምጊምና። ኣባል ህወሓት እያ፣ ግልፂ እዩ፣ ምኽንያቱ ልእልቲ እያ ትበሃል። ለይቲ ሰዓት 6 ክልተ ሲኖ እምኒ ኣራጊፋ ኣብ ቀጠና 25። ካሜራ ቀሪፅዋ ዝናይና ሃርበኛ ዲስትሪክት ኮሚቴ እዩ ኣርእዩኒ። ኣብ ኣኼባ እሱ ከቅርባ ይኽኣለይ ኣነ ኣብቲ ኮሚቴ ኮይነ ኩሉ ነገር ነጊረያ። ተወላዕሊ ፖሊሲ የለሽ፣ ኣነ ፖሊሲ የለሽ። ትውረድ ኢልና ሆ ምስ በልና ግን ኣኪባትና ካልኦ መዓልቲ ክእረም እየ፣ መረዳእታ ለምባሓፅኩም ሰርዝዎ መረዳእታ ክትብልስ ውሽጣ ውሽጢ መፅያ። እዚኣ ትውረደልና እናበልናስ ወሪዳ። ደስ ኢልና ተሓጒስና። ላበይ ድያ ወሪዳ? ላብ ዞባ መቐለ። ካብ ወረዳስ ናብ ዞባ መቐለ ከይዳ። ንሕና ዕድማ ኣኺሉ ዓብያ እያ እሞ ኣውርዱልና፣ ብስራሕ ጠጠው ይበል ናያ ስራሕ። ካሊእ ሰብ ወጣት ይመረፅ እናበልና ጭራሽ ላብ ዞባ መቐለ ኣብዚ ክልተ ሰሙን ሰለስተ ሰሙን እዚኣ ተሸይማ እኒኣ። ወሪዳ ድያ ደይባ? እዚኣ ካብ 1000 ሰብ ትጎድኦ፣ ከዚ ላ 5000 ልክ ትጎድእ ደይባ እኒኣ። ስለዚ እዚኣት ግዝያዊ መንግስቲ ትግራይ ኣብ ላዕሊ ኮይኑ ልሕዘና ተኾይኑ፣ ኣነ ሃም ኣስፋው፣ ሃም ኮሚሽን ሃርበኛ ጣብያ ጉንበት 20 ኣስጢመ ክሕዝ ዝግበአኒ ኣብ ወረዳና፣ ኣብ ጣብያ፣ ኣብ ቀጠና፣ ኣብ ብሎክ ለለዋ እዩ። ኣብ ዞባ ከይደ መቸም ኣነስ እስኻ ሃምዚ ጌርክስ ንዕውረድ ተይለያስ ናብ ክልል ከዕብይዋ እዩ ማለት ለለ። ስለዚ እዚኣ እስኻትኩም ተቃለሱልና፣ ንሕና ኣብ ታሕቲ ለሎ ግን ክንቃለስ እስካዕ ታሕቲ ውረዱ፣ ኣብ ጎንኹም ኮይና ክንሰርሕ ኢና። ገዲም ኣሕና ላብ መረታ ሓጭነይ ንጎይ፣ ላብቲ ሓድሽ ኣለሚንየም ክንጓየ ምእንቲ ምሳኻትኩም ኮይና ለውጡና፣ ናይ ኣተሓሳስባ ጉድለት ተሃልዩና ኣርሙና። እዚ ግዝያዊ መንግስቲ እውቅና ለለዎ መንግስቲ እዩ። እቲኣቶም ልክዕ ከምቱ መምህር፣ ንሳቶም መምህራን እኮ እዮም። ከዚ ሞኒተር ግበሩኒ ይብለኩም ኣሎ። ሞኒተር እንደገና ኣብ ኤለመንተሪ እዩ ዝፍቀድ። ስለዚ እንድሕር መንግስቲ ፈሊጡኩም መምህራን ኮይንኩም እንድሕር ቆፂርኩም ኮይኑ ግዝያዊ መንግስቲ ጠጠው ኢልኩም ተኾይኑሲ ሞኒተራት እንደገና ትሕተኩም፣ ንሕና መናእሰይ እኒና ኣብ ጎንኹም እሞ ብኣ ቀፅሉ ንቃለስ ኢና ክብል እየ። ቴንክ ዩ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም።